ሻሎም ሻሎም ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስኩልኹም ከመይ ሓዲርኩም ክብርን እግዚአብሔር አምላኽ ይኹን ሎም ድማ ናይ መዓልቲ ቃል ከምቲ ኩሉ ግዜ ንካፈሎ ንመዓልቲ ክንካፈልና ማለት እዩ ሎም ሓቢርና ንካፈሎ ቃል ብክርስቶስ ብሩካት ኢና ዝብል እዩ ሃሌሉያ ሎም ሓደ ሰብ ዝቃሊድኮሞ ኣነ ብክርስቶስ ብሩኽ ዝኾነ ዘርእለኒ ይበል ብዘርእና ብሩኻቲና ህይወትና ብሩኽ ምኽንያቱ ምንጩ ብሩኽ ስለ ዝኾነ ኩሉ ንምንጭ ዝመስል ካብ በረኸት ዝተወለደ በረኸት እዩ ሃሌሉያ መጽሐፍ ቅዱስ ኤፌሶን ምዕራፍ 1 ከም ዝብል ቃል ኣሎ እቲ ብመንፈሳዊ በረኸት ዘበለ ብክርስቶስ ጌሩ ኣብ ሰማያት ዝባረኸና አምላኽ አቦ ጎይታና ኢየሱስ ክርስቶስ ብሩኽ ይኹን ደግሞልኩም እቲ በመንፈሳዊ በረኸት ዘበለ በክርስቶስ ጌሩ ኣብ ሰማያት ዝባረኸና አምላኽ አቦ ጎይታና ኢየሱስ ክርስቶስ ብሩኽ ይኹን እግዚአብሔር አምላኽ ኣብቲ ምንጭ ሁሉ ነገር ዝኾነ ስፍራ ማለት ሰማያት መጽሐፍ ክዛረብ ከሎ እዚ ዝረአ ካብቲ ዘይረአ ኢሉ ናይ እዚ ዝረአ ዋና ምንጩ ዘይረአ ዓለም እዩ ኣብቲ ዘይረአ ዓለም ኣነ ንስኹምን ኣብኡ ብሩኻቲና እግዚአብሔር ኣብቲ ምንጭ ነቲ ዝረአ ዓለም ዝገዝእ ስፍራ ኣብኡ ብበረኸት ይዝፈልጠና ምኽንያቱ ብኩሉ በረኸት ኣብ ሰማያት ዝባረኸና ኢሉ ሃሌሉያ አምላኽና ብኩሉ ናይ በረኸት ምንጭ ብኩሉ ናይ በረኸት ክብሪ ኣብቲ ምንጭ ሁሉ ዝኾነ ስፍራ ረኺቡና እዩ አሜን ስለዚ ናይ በረኸት ሓይሊ ናይ በረኸት ምንጭ እንተደኣ በሪህና በዚ ዝተባረኸ ማንነትና ኣብ ህይወት ብዙሕ ክንገዝእ ንኽእል ኢና ብዙሕ ሰብ ስለ በረኸት ክሓስብ ከሎ ብዙሕ ገንዘብ ይዝመስሎ ብዙሕ ሰብ ስለ በረኸት ክሓስብ ከሎ ሃፍቲ ይድመስሎ ኖ ገዲድካዮ በረኸት ኪኒኡ ዝሓለፈ ነገር እዩ በረኸት ካብ ገንዘብ ዝሓለፈ ካብ ገዛ ዝሓለፈ ካብ ምኽዕባት ነገራት ዝሓለፈ እዩ መጽሐፍ ቅዱስ ኣብ ምሳሌ ምዕራፍ 10 ኸይድኩም ረእይዎ ምሳሌ ምዕራፍ 10 ከም ዝብል ቃል ኣሎ ምሳሌ 10:22 በረኸት እግዚአብሔር ይህብትም ሽጋሩን ገለ አይወሰኹን ሪኹም በረኸት ካብ ሀብት ዝሓለፈ ምዃኑ ብዝተዓዘቡ መጽሐፍ ቅዱስ ሀብት በረኸት ይኮነን ኢልና ኖ ናይ አምላኽ በረኸት ይህብትም ኢሉ ንሀብት ዘምጽኦ በረኸት እዩ ማኮታያ ሪኹም በረኸት እግዚአብሔር ይህብትም አቡን ገለ ሽጋር አይርከቦን ኢሉ ንምንታይ ተተባሃለ ኣብቲ ናይ አምላኽ በረኸት ዘለዎ አቡ ምዝርጋሕ ኣሎ ምስፋሕ ኣሎ ምፍራይ ኣሎ ምግዛእ ኣሎ ንምንታይ ተተባሃለ በረኸት ማለት እግዚአብሔር ንኽትፈሪ ንኽትገዝእ ንኽትዝርጋሕ ምሳኻ ኮይኑ ዝገልጾ ዓቕሚ ማለት እዩ በረኸት አምላኽ ማለት ዘዘርግሕ ናብ ሰናይነት ናይ እግዚአብሔር ምኽሪ ዘዘርግሕ ዓቕሚ ማለት እዩ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ኣብ ዘፍጥረት ምዕራፍ 1 ኸይድኩም ረእይዎ ዘፍጥረት ምዕራፍ 1 ከምዚ ዝብል ቃል ኣሎ 28 አምላኽ ከኣ ባሮኾም ንምንታይ ባሪኾም ይትሕቶ በረኸት ዓቕምን ድሕር ኮይኑ ንምንታይ ባሪኾም አምላኽ ከኣ ባሮኾም አምላኽ ድማ ፍረዩን ተባዝሑን ንምድሪ ከኣ ምልእዋን መለኽዋን ንዓሳ ባሕሪ ንዕዋፍ ሰማይ ኣብ ምድሪ ለመም ዝብል ኩሉ እንስሳ ግዝኡ በሎም ሪኹም እግዚአብሔር ባሪኾም which means አምላኽ ንኽፈሪዩ ንኽገዝኡ ንኽበዝሑ ንምድሪ ድማ ንኽመልክዋ ዓቕሚ ይብዎም ማለት እዩ ሃሌሉያ አነ ንስኹምን ዘግዝእ ዓቕሚ ኣባና ኣሎ ዘብዝሕ ዓቕሚ ኣባና ኣሎ ዘፍሪ ዓቕሚ ኣባና ኣሎ ንምንታይ ተተባሃለ ካብ በረኸት ዝወፃና በረኸት ኢና ንሕና ንባዕልና ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ስለ አብርሃም ከምዚ ዝብል ቃል ኣሎ
ዘፍጥረት 12 እግዚአብሔር ድማ ንአብርሃም ቦሎ ካብ ምድርኻን ካብ አዝማድካን ካብ እንዳቦኻን ኣነ ናብ ዘርኤካ ምድሪ ቢልካ ውፃእ ንዓቢ ህዝቢ ክገብረካን ክባርኸካን ንስምካ እውን ከዕብየ ንበረኸት ድማ ክትከውን ኢኻ ኢልዎ አብርሃም ጉዕዙኡ ተባሪኺ ጀሚሮ አብርሃም ጉዕዙኡ ተባሪኹ ስለዚ ጀምሮ ካብታ ወጸላ መዓልቲ ብምፍራይን ብምብዛሕን እንዳወሰኸ እምበር እንዳጎደለ ይከደን ንምንታይ ከተባሃለ አምላኽ አብርሃም ንኽበዝሕን ንኽሰፍሕን ህላውነት እግዚአብሔር ምስኡ ነይሩ ህላውነት አምላኽ በበረኸት አምላኽ ለአብርሃም ንኸስፍሖን ንኸግዝኦን ምስኡ ነይሩ እቲ ዝገርመኩም ነገር ብሩኽ ሰብ ንብዙሓት ንበረኸት ዝኸውን ዓቕሚ አምላኽ ምስኡ ስለዘሎ ሎጥ ምስ አብርሃም ተጸጊዑ ምውፁ ጥራሕ ኣብ ሎጥ ዘሎ ንብረት ኩሉ ክበዝሕ ጀሚሩ ንምንታይ ተተባሃለ ኣብ ጎን ሰማይ ዝባረኾ ሰብ ደው ብምባሉ ናቱ ዘበለ ነገር ክበዝሕ ጀሚሩ ኣሕዋት ኣብቲ በረኸት አምላኽ ዘለዎ ኣብኡ ምብዛሕ ኣሎ ሎጥ ሳላ አብርሃም በዚሑ ሎጥ ሳላ አብርሃም ሃብቲሙ ሎጥ ሳላ አብርሃም አንጀርቢቡ ዋይ ተተባሃለ ናይ አብርሃም በረኸት ካብ አብርሃም ሓሊፉ ንምድሪ ዘግዛእ ሓይሊ ነይርዎ ሓደ ነገር ክነግረኩም ብሩኽ ሰብ ምድሪ ትሰምዑያ አብርሃም ብሩኽ ስለ ዝነበረ ኣብ ዝኸዶ ኩሉ ስፍራ ምድሪ ሓይላ ትቦ ነይራ ሓደ ግዜ ንብረት አብርሃምን ንብረት ሎጥን እንዳበዝሐ ምስከደ ምድሪ ክፀሮም ኣይከኣለትን ዋይ ተተባሃለ ኣብቲ በረኸት አምላኽ ዘለዎ ኣብኡ ምጉዳል የለን አብርሃም ግን ኣብቲ ዘሎ ናይ አምላኽ በረኸት ዝእመን ሰብኣይ ስለ ዝነበረ ንሎጥ ከምዚ ኢልዎ ኣነ ንስኻን ሓዋቲና ኢልዎ ክንበኣስ ጽቡቕ ኣይኮነን ኢልዎ ስለዚ በቃ ምድሪ ኣብ ቅድሚኻ ኣላ ኢልዎ ናብ ድላይካ ምረጽ ኢልዎ ንኽመርጽ ኣይተቐዳደመን ንምንታይ ትፈልጡ አብርሃም ናይ ሃፍቱ ምንጪ በረኸቱ ምዃኑ ስለ ዝፈልጥ ናብ ምድረ በዳ እንተሰደድካዮ አብርሃም ምስ ረገጾ ለምለም ክኸውን እዩ ዋይ ተተባሃለ ናይ በረኸት ዘር ኣለዎ ስለዚ ምንም ላዕልን ታሕትን ከይበለ ቀዳምነት ንሎጥ ሂቦ ናብ ድላይካ ምረጽ ኢልዎ ናብ የማን ተኸይድካ ናብ ጸጋም ከኸይደ ኢልዎ እሞ ጸጋም ምድረ በዳ ተኾይንኸ ምንም ሽግር የለን ዘለምልምን ዘፍርን በረኸት ኣብ አብርሃም እዩ ነይሩ ሓደ ግዜ ሎጥ ምስ ተማረኸ አብርሃም ከይዱ ምሰምጽኦ ምሰድሓኖ ናይ ሶዶም ንጉስ መጺው እቲ ህዝብ ጥራሕ ሓበና እቲ ንብረት ኩሉ ወሰዶ ኢልዎ አብርሃም ግን ምንጭ በረኸቱ ምንጭ ብዝሑ ምንጭ ሃፍቱ ዝፈልጥ ሰብኣይ ስለ ዝነበረ ኣእዳወይ ናብ አምላኽ ሰማይ የልዕል ኢልዎ ንአብርሃም ኣነ ሃብቲመዮ መታን ከይትብል ኢልዎ ርኢኹም ኣሕዋት ብሩኽ ሰብ ኣብ ዝሪኦም ነገራት ተወኪሉ ኣይንቀሳቐስን እዩ ብሩኽ ሰብ ኣብ በረኸቱ ተኣማሚኑ እዩ ዝንቀሳቐስ ኣብ ኢድ ብዙሓት ኣትዩ ዘይተሳኽዐ ጉዳይ ኣብ ኢድ ብሩኻት ምስ ኣተወ ግን ክልምልም ይጅምር እስከ ሎሚ ንበረኸትኩም እመንዎ ዘለምልም በረኸት ኣባይ ኣሎ ዘብዝሕ በረኸት ኣባይ ኣሎ ዘህፍትም በረኸት ኣባይ ኣሎ ንብዙሓት ዘይተሳኽዐ ኣብ ኢደይ ግን ምስኻዕ ክኾኑሉ ይስገበሉ ንምንታይ ተተባሃለ ብሩኻት ኢኹም መጽሐፍ ቅዱስ ሓደ ጥቕሲ ከንብበልኩም ኢየሱስ ንዘለዓለም ጎይታ እዩ ዘፍጥረት 30 ከምዚ ዝብል ኣሎ ካብ 26 እተን ብዛዕባን እተገዛእኩኻ ኣንስተይን ደቀይን ሃበኒ እቲ እተገዛእኩኻ መግዛእቲ ባዕልኻ ትፈልጦ ኢኻ እሞ ክኸይድ ሕደገኒ ይበሎ ላባን ድማ ኣብ ቅድሜኻ መጎስ እንተረኺበ እግዚአብሔር ምእንታኻ ኢሉ ከም ዝባረኸኒ ኣስተውዒለ ኣለኹ ዓስብኻ ቁረጸለይ እሞ ክበካ ድማ በሎ ንሱ ከዓ ከመይ ከም ዝገበር ከም ዘገልገልኩኻ ከብትኻ እውን ምሳይ ከመይ ከም ዝኾና ባዕልኻ ትፈልጥ ኢኻ ኣነ ከይመጻኹ ሒደት ነበራኻ ሕጂ ግና ኣነ ኣብ ዝኸድክዎ ኩሉ እግዚአብሔር ባሪኹካ እሞ ኣዝየን በዛሓ ሕጂ ከዓ ንቤተይ ደኣ ምእዛዝ ክምህዝ እየ በሎ ሪኹም ሎጥ ያዕቆብ ንላባን ሓደ ነገር ኢልዎ ኣነ ናባኻ ከይመጽኹ ከለኹስ ሒደተን ነይረናትካ ጥሪት ኢልዎ ኣነ ምስተንከፍኮን ግን ክበዝሓልካ ጀሚረን ኢልዎ ዋይ ተተባሃለ በረኸት አምላኽ ምስ ያዕቆብ ነይሩ እዩ ስለዚ ያዕቆብ ተኣማሚኑ ኣነ ምስ መጻኹ ናትካ ነገር በዚሕ ኢልዎ ላባን ድማ ዝምስጢር ስለ ዝተረድኦ ንያዕቆብ ካብኡ ክፍለ ኣይፈተወን ንምንታይ ተተባሃለ ያዕቆብ እንተተፈልዩ ምብዛሕ ዓበይቲ ክወድድ እስኻ ምህላውካ ኣብ ከባቢኻ ዘሎ
ክልምልን እዩ ንስኸ ምህላውኪ ኣብ ኢድ ክዝኣተወ ክበዝሕ እዩ ዮሴፍ ባርያ ኮይኑ ናብ ግብጽ ምስ ኣተወ መጀመርታ ንፈርዖን ንምብዛሕ ኮይኑዎ ካልኣይ ቀፂሉ ንህዝቢ ግብጽ ንዕረፍቲ ኮይኑዎ ሳልሳይ ንብዘላታ ምድርቲኣ ንበረኸት ኮይኑዋ ዋይ ተተባሃለ በረኸት ዘለዎ ሰብ እሱ ዝረገጾ ስፍራ ኩሉ ምድሪ ሓይላቱ በያ ሎማ ሓደ ሰብ ከምዚ ኢሉ ኣውጅ ምድሪ ብዝረገጽክዋ መጠን ሓይላት በኒያ ምኽንያቱ ንምድሪ ሃብታ ክትለቅቕ ዝገብር በረኸት ኣምላኽ ኣብ ውሽጢ ኣሎ ኣብ ዝኸድክዎ ልምሉምን ፈራይን ተባዛሕን ገዛእን ይበሉ ዋይ ተተባሃለ ኣብቲ በረኸት ዘለዎ መጉዳል የለን ሻሎም